በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሐራይ ዝኸበርኩም ስድራ ቤት እግዚአብሔር በቅድስና ዝጸዋዕኩም ብጸጋ ጎይታናን መድኃኒናን ኢየሱስ ክርስቶስ ኣብዚ ቅዱስ ስፍራ መጺኹም በረኸቱ ክትሳተፉ ዘኽኣለኩም ከመይ ጸኒሕኩም ከመይ ኣለኹም ከመይ መጺእኩም እግዚአብሔር አምላኽና ዝኸበረን ዝተመስገነን ይኹን። ንሎሚ እንሪኦ ትምህርቲ ካብዚ ናይ ሎሚ ዕለት ዝተነበበልና ወንጌል ዮሐንስ ምዕራፍ 2 ካብ ፍቅዲ 16 ዘሎ ሃይለ ቃል ክኸውን እዩ ማለት እዩ። እዚ ቃል እዚ ክርስቶስ ባዕሉ ዝተዛረቦ ባዕሉ ዝነገረናን ዝመሃረናን ስለ ዝኾነ እንታይ ዝብል ቤት አቦይ ቤት መሸጣ አይትግበርዎ ይዝብል ቤት አቦይ ቤት መሸጣ አይትግበርዎ። ስለዚህ ኣዝዩ ዓሚቕ ዝኾነ ቃልን ቤት አቦይ ቤት መሸጣ አይትግበርዎ ንምንታይ ኣድልየን ዝብል ነቲ ኣልዒልናዮ ዘለና ጽሑፍ ወይ ድማ ኣርእስቲ ናቱ ታሪኽ ተመሊስና ክንሪኦ ከለና ንምንታይ ምክንያቱ ብትሕት ኢሉ ምስቲ ጥቕሲ ክኸይድ ከሎ ኣብቲ ምዕራፍ እቶም ደቂ መዛሙርቱ ነቲ ናይ መዝሙር ዳዊት ኣብ መዝሙር ዳዊት ምዕራፍ 69 ፍቅዲ 9 ዘሎ ዘከሩን ረኣዩን ቅንዓት ቤትካ በልዓኒ ዝብል ጽሑፍ ዘከርዎ ይብል ማለት እዩ። እጂ ነቲ ዘመራይ ዳዊት ቅንዓት ቤትካ በልዐኒ ጸርፊ እቶም ዝጸርፉኻ ኣብ ልዕለይ ወደቀ ኣብ ልዕለይ ኮነ ንዝብል ነዊሕ ታሪኽ ዘለዎ እቲ ናይ ዘመራይ ዳዊት ምስ ፍቅሪ ኣምላኽ ምስ ቤት ኣምላኽ ክሳብ ክንዲ ምንታይ ዝኣክል ዓሚቕ ፍቅርን ምፍታውን ከም ዝነበሮ እዩ ዘነጋግረ ዘርእየናን ማለት እዩ። ነዚ ቃል እዚ እውን ከውፅእ ከሎ ታቦት እግዚአብሔር ኣብ በረኻ ኣብ ድኳን እንዳሃለወ ዝብል ቃል ነቲ ቤት መቅደስ ንኽሰርሕን ንኽሃንፅን ክሳብ ክንዲ ምንታይ ዝኣክል ድልየትን ሃረርታን ከም ዝነበሮ ብኡኡ ክስራሕ ከም ዘይኽእል ግን ምስ ተነገሮ ግን ነዚ ቃል እዚ ከዓ ከም ዘምፅኦ ኢና ንርእን ንዕዘብን ማለት እዩ። ስለዚህ ክርስቶስ ናብቲ ቤት መቅደስ ምስከደ ናብ ኢየሩሳሌም ምስከደ ናይ አይሁድ ንባዕሎም ኣብ ዓመት እንዳኸዱ መብፅዓኦም ዝፍጽሙሉ ኣምልኾኦም ዝፍጽሙሉ ባህልን ልምድን ስለ ዝነበሮም ክርስቶስ ድማ ነዚ በዓል እዚ ንምብዓል ኣብ ኢየሩሳሌም ክርከብ ዝነበሮ ስለ ዝኾነ ካብ ናዝሬት ናብ ኢየሩሳሌም ክመጽእ ከም ዝመጸ ብፍላይ ድማ ምስኣቶ ተሓሒዛ ኣብቲ ናይ ወንጌል ዮሐንስ ምዕራፍ 2 ልዕል ኢሉ ዘሎ ኣብቲ ናይ ቃናና ናይ ገሊላ ታሪኽ ዝገልጽ ማለት እዩ። ስለዚ ኣብ ኢየሩሳሌም ምስ ምምጻእ ኣብ ቤት መቅደስ እንታይ እዩ ዝረኸበ? ኣብ ቤት መቅደስ ኩሉ ግዜ ቤት መቅደስ እንድሕር ተባሂሉ ቅዱስ ቦታ ቅድስና ዝካየደሉ ቅዱሳት ነገር ቅዱስ ሓሳብ ዝሕሰበሉ እግዚአብሔርካ ብፍላይ ድማ ከምቲ ኣብ ዜና መዋእል ንሰሎሞን ጥበበኛ ሰሎሞን ዝተነግሮ ኣብዛ ቤት እዚኣ ዝጽለ ጸሎት ዕንተይ ናብኡ ክጥምታ እዛነይ እውን ናብኡ ጽን ክብላኤን ዝበሎ ቤት መቅደስ ክበሃል ከሎ ኩሉ ግዜ ምስ ኣምላኽካ ትራኸበሉ ናብ ኣምላኽካ እትጽልየሉ ቦታ ጌርና ኢና ክንርድኦን ዝግለጽን እውን ማለት እዩ። ስለዚ እምበኣር ክርስቶስ ብኣንጻሩ ስለ ዝኾነ ዝረኣየ ዝሽቅጡ ዝልውጡ ዝተፈላለዩ ነገራት ናይ ከምዚ ዳርጋ ሻፒንግ ሴንተር ክትብሎ ትኽእል ኢኻ ወይ ድማ ከምዚ ማርኬት ፕሌስ ኮይኑ ናይ ዕዳጋ ቦታ ቀይሮም ከም ዝነበሩ እዩ ዝነግረናን ዘርእየናን ማለት እዩ። ስለዚ እምበኣር ነዚ ነገራት እዚ ኣብቲ ቅዱስ ስፍራ ክካየድ ምስ ረኣየ
ቅንዓት ቤት አቦይ በልዓኒ ብምባል ነዚ ቃል እዚ ከም ዝነገሮምን ከምዚ ሓበሮም ኢና ንርእን ማለት እዩ ካልእ ዝረአዮ ኣብቲ ቤት መቅደስ ከኣቱ ከሎ ወይ ድማ ናብቲ ቤት መቅደስ ክመጽእ ከሎ ቀጥታ ነቲ ነገር ነዚ ኩሉ ነገራት ምስ ረአዮ ስጉምቲ ወሲዱ ስጉምቲ ክወስድ ከሎ ካብቲ ዝነበረ ጅግራፍ ገመድ ተቲዑ ንኩሎም ማእዳት ጠረጴዛኦም ገልበጠሎም ነቲ ኣብ ቤት መቅደስ ክኸውን ዘይግብኦ ዝገብርዎ ዝነበሩ ነገራት ኣውፅኦ ኣሳደዶም እንታይ ብምባል ከዓ ነቲ ቅንዓት ኣቦይ ቅንዓት ቤትካ በልዓኒ ዝብል ጽሑፍ ብምልዓልን ቤት ኣቦይ ቤት በዓቲ ጓሓሉትን ሰረቕትን ገበርክምዎ ብምባል ተዛረበን ማለት እዩ ስለዚ ነዚ ቃል እዚ ቤት ኣቦይ ክብል ከሎ ንሱን ኣቦን ዘለዎም ማዕርነት ምስ ኣቦ ማዕረ ከም ዝኾነ ንዕኡውን ቤቱ ከም ዝኾነ ዋና ከም ዝኾነ ጓና ኣይኮነን ዋና ከም ዝኾነ ገለጸሎምን ነገረሎምን ካልእ እቲ በዓቲ ጓሓልት ንዝብል ኣብ ቢዝነስ ዝካየድ ላዕልን ታሕትን ምውራድን ምድያብን ከም ዘሎ ብርግጽ እዩ ኣብ ቤት መቅደስ ኣብ ቤት ኣምላኽ እንድሕር መጺኻ ግን ምስቲ ክትረኸቦ ዝግበአካ ሰማያዊ ንጉስ ምርኻብ ጥራሕ እዩ እቲ መንፈስ ቅዱስ ናይቲ ዓለማዊ ነገር ኣብቲ ቅዱስ ስፍራ እቲ ዓለማዊ ነገር ክግበር ምስ ረአየን ምስ ጸንሖን ድማ እቲ ስጉምቲ እዚ ወሰደ ንኹሉ ነገር ምክንያቱ ኣብታ ቤት መቅደስ ክግበር ዘይግብኦ ነገር እንዳገበሩ ስለ ዝጸንሕዎን ማለት እዩ ነቲ ኩሉ ኣብኡ ዝገብርዎ ዝነበረ ዝግልብጥን ዝቀይርን ከዓ ክርስቶስ ባዕሉ ስለ ዝኾነ እቲ ጸጋ ወይ ድማ እቲ በረኸት ኣብታ ቤት ክህሉ ኣይኽእልን ማለት እዩ ምክንያቱ እቲ ዝግበር ዘሎ ቤት ጸሎትን ቤት ፍቅርን ቤት በረኸትን ተባሂላ እንድሕር ተጸዊዓ እቲ ዝካየድን ዝግበርን ከዓ ከነ ኣርግጽ ኣቢልና ኣብ ምንታይ እንታይ ክንገብር ከም ዘለና ክንፈልጥ ግበአና ስለ ዝኾነ ማለት እዩ ምክንያቱ ቅዱስ ቦታ ዝኾነ ቅዱስ ነገር ዝተቀደሰ ብሰልዲ ብገንዘብ ክንልውጦን ክንቅይሮን ኣይግበአናን ማለት እዩ እቲ ቅዱስ ስፍራ ወይ ድማ እቲ ቅዱስ ዝኾነ ቦታ ናይ ዓለማዊ ነገር ከንጸባርቕ የብሉን ናይ ዓለም ነገር በትናይ ዓለማዊ ነገር ክጽሎ የብሉን ማለት እዩ ኣብዚ ሕጂ እቲ the physical temple ወይ ድማ the sanctity of the church ዝብል እቲ ኣካል መቅደስ ትኸውን ዘሎን ወይ ድማ እታ ቅድስት ቤተክርስቲያን ንዝብላ ነዞም ክልተ ነጥብታት ጥራሕና ክርኢን ማለት እዩ ተቀዳማይ ኣብ ኦርቶዶክስ ቤተክርስቲያን እቲ ህንጻ ስእሉ ህንጻ ጥራሕ ኣይኮነን እንታይ ደኣ ዝተቀደሰ ብቅዱስ ሜሮን ዝተቀብአ ነዚ ህንጻ ንሪኦ ዘለና ከም ህንጻ ጥራሕ ዘይኮነ ቤተክርስቲያን ብሜሮን ጌራ ትቀብኦ ቅዱስ ዝብል ስም ከዓ ይሕዝ ምክንያቱ ብቅዱሳን መላእክቲ ዝተኸበበ ኣብዚ ዝግበር ኣገልግሎት ኣብ ኣገልግሎትና እውን ቅዱሳን መላእክቲ ይሓብሩና ስለ ዝኾኑን ማለት እዩ እምበኣር ነዚ ናይ ቅድስቲ ቤተክርስቲያን ስርዓት ከመይ ጌርና ንሓዞ ምክንያቱ እዚ ህንጻ ምስ ተሰርሐ ብሜሮን ምስ ተቐብአ ስሙ ይቕይር ኢልና ኣለና ስሙ ናብ ምንታይ ዝቕይር ቅድስት ቤተ ክርስቲያን ተባሂላ ትጽዋዕ ማለት እዩ ኩሉ እቲ ህንጻ ዘሎ ሕጂ ብዛዕባ እዚ ህንጻ ዝን ኣብዚ ህንጻ እዚ ክንመጽእ ከለና ኣብዚ ህንጻ እዚ ክንኣቱ ከለና ኣብዚ ህንጻ እዚ ክንርከብ ከለና ከነርእዮም ዝግባአና ጠብያትን
ስርዓትን አገባብን አካይዳን ንርእን ማለት እዩ ከመይ ገርና ክሕሎ ክኽእል ኣለዎ ክሕሎ ክኽእል ኣለዎ ምክንያቱ እታ ቤተ ክርስቲያን ናይ ዓለማዊ ልምዲ ወይ ድማ ነቲ ምስ ዓለም ምትሕሓዝ ዘለዎ ነገር ኣይተአንግድን እያ ካብ አሰጓጉማና አታታትዋና አወጻጻና አዘራረባና አጸላልያና አብዛ ቅድስት ስፍራ እዚኣ ክንእከብ ከለና ኩላ እሪ ቁፅር አቢልካ ትርጉም ኣለዎ ኩሉ እንገብሮ በአፍልጦን ብርዴትን ስለዝኾነ ዓቢ ክብሪ ዋጋ ድማ ኣለዎን ማለት እዩ ካልእ ምክንያቱ እዚ ህንፃ ጥራሕ ዘይኮነ ይቅደስ እዩ ብሜሮን ገይሩ ይቅባእ እዩ ምስተቀባ ከዓ ቅዱስ ዝብል ስሙ ይغير ካብ ህንፃ ጥራሕ ተባሂሉ ቅድስት ቤተ ክርስቲያን ነዚ ህንፃ ንባዕሉ ቅዱስ ይበሃል ብሜሮን ምክንያት ማለት እዩ በቲ ሰማያት ኣብ ምድሪ እቲ heaven on earth ዝበሃል ድማ ሰማያት ኣብ ምድሪ ተባሂላ ትጽዋዕ ማለት እዩ ኩሉ ዝግበር ንጥፈታትን ኩሉ ዝፍጸም ፍጻሜታትን ቀጥታ ምስትያ ሰማያዊት ዝፋን ምትሓዝ ኣለዎ ኣብዚኣ ንገብሮ እንጽልዮ እንመስግኖ እንቅድሶ ብምሉኡ ቀጥታ ምትሕሓዝ ምስ ሰማያት ምትሕሓዝ ይህልዎ ማለት እዩ እምበር ኣብዛ ቦታ እዚኣ ክንመጽእ ከለና ንምሻጥ ኮነ ንምሽያጥ ንሓሜት ንምዝራብ ናይ ፖለቲካ ንምያጥ ወይ ድማ እቲ ሰብኣዊ ስጋዊ ትምኒታትን ድሌታትን እንእንግደላ ቤት ኣይኮነትን ማለት እዩ እሞ ከምዚ እንተደኣ ኮይና ናብ ቤተ ክርስቲያን ክንኣቱ ከለና ናብ መላእክቲ አገልግሎት ዝሓብሩሉ ጸሎትና ሰሚዖም ናብቲ ሰማያዊ ንጉስ ዝወስዱሉ ቦታ ንኣቱ ከም ዘለና ክንርዳእ ይግብአና ማለት እዩ እዛ ቤተ ክርስቲያን ከምቲ ዝበልናዮ ስማ ናብ ቅድስት ቤተ ክርስቲያን ተባሂላ ተጸዊዓ ስለዘላ ተቀይሩ ስለዘሎ ናይ ዓለማዊ ጥቅምታትን ናይ ዓለማዊ ረብሓታትን ኢንተርቴይን ንገብረሉ ወይ ድማ ንልውጠሉን ንለዋወጠሉን ኣይኮነን ማለት እዩ ካልእ ነቲ ናይ ኤክሌሲያስቲካል ኦርደርስ ወይ ድማ ስርዓት ቤተ ክርስቲያን ምሕላው ዝብል ምክንያቱ እታ ቤተ ክርስቲያን እንተልና ኣለና ቅድስት እያ ቦታ ናይ ጸሎት እያ ቦታ ናይ ኣምልኾ እያ ቦታ ናይ መስዋዕቲ እያ እቲ ናይ ዓለም ወይ ድማ ኮመርሻል ቢዝነስ ዝበሃል ግን ኣብዚኣ ቦታ የብሉን ምክንያቱ ጎይታና ንመድሓኒናን ኢየሱስ ክርስቶስ ኣብታ ቅድስቲ ተባሂላ ዝተጸውዐት ስፍራ ኣብታ ጸሎት ምስተጸለየ ኣምላኽ ጸሎት ናይቶም ዝጽልዩ ዝቕበለሉን ዝሰምዐሉን ዝሪእሉን ንዕኡ ክምጥን ዘይኽእል ነገር ኣብኡ ሁሉ ዘይግብኦ ነገር ክገብሩ ከለው ኢና ርኢና ዘለናን ማለት እዩ ብኸምኡ ምክንያት እምበር ክርስቶስ ከዓ ነዚ ጉዳይ እዚ ነግረናን ማለት እዩ ካልእ መንፈሳዊ ህያባት ኣብዚ ምስ መጻና እንገብሮ እቲ ሰረንደሪንግ ቱ ጋድ በቃ ገዛእ ርእስኻ ንኣምላኽ ምውፋይ መሃብ እዙዝ ምዃን ኣብዚኣ ከነምፀን ዘለና እቲ ናይ ዓለም ነገር ወይ ድማ ምስ ዓለም ምትሓሓዝ ዘለዎ ነገር ዘይኮነ እንታይ ደኣ ኣብዚኣ ምስ መጻና ገዛእ ርእስና ናብቲ ሰማያዊ ንጉስ መሃብ ገዛእ ርእስና ናብ ክርስቶስ ምምጻእን መሃብን መዋእነን ዕሽርናን ምውፋይ ንሁሉ ምስጋናናኻ ብነፃ መሃብ ብዘይ ዋጋ
ስለዚህ በዚህ ስለዝኾነ እዛ ቤት እዚኣ ነዚ ነገራት እዚ እንሪአሉን እንኸደሉን ይኸውን ማለት ነው። ናብታ ካልአይቲ ዘ ፊዚካል ቴምፕል ወይ ድማ ናብታ ኣካልና ምክንያቱ ብዛዕባ እውን ክርስቶስ ክዛረብ ከሎ ብዛዕባ ህንፃ ዝዛረብ ዘሎ መሲልዎም ብዛዕባ እታ ገዛእ ርእሱ ነዛ ህንፃ እዚ ኣፍርስዎ ኣነ ከዓ ብ3 መዓልቲ ካህንፆም እየ ክብል ከሎ ንስኻ ነዚ 46 ዓመት ዝወሰደልና ንክንሃንፆ ብ3 መዓልቲ ከመይ ጌርካ ክትሃንፆ ብምባል ዝመለስሉ ቃል ስለ ትንሳኤኡ ወይ ድማ ክመውት ስለና ክመውት ከም ዝኾነ ካብ ሞት ድማ ክትንስእ ከም ዝኽእል ክሕብሮምን ክነግሮምን ምናልባት ኣብቲ ሽዑ ግዜ ክርድእዎ ስለ ዘይከኣሉ ግን ብዛዕባ ኢና ንዛረብ ዘለና ማለት እዩ። ሕጂ ንሕና ኩልና መቅደስ ኣምላኽ ኢና። ሃርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 3 ፈቅዲ 16 ዘሎ እንታይ ኢልና ኣሎ? ንስኻትኩም መቅደስ ኣምላኽ ኢኹም ኣይትፈልጡ እንዲኹም ንስኻትኩም መቅደስ ኣምላኽ ከም ዝኾንኩም እቲ ቅዱስ ወይ ድማ መንፈስ ኣምላኽ ኣባኹም ከም ዝሓድር ይብል። ሕጂ ክሳብ ክንዲ ዝኣክል ንሕና ነዛ ህንፃ እዚኣ ክትዛረብ ዘይኽእል ዓንዲ ክዛረብ ይኽእል መንደቕ ክዛረብ ይኽእል እዚ ናሕሲ ክዛረብ ይኽእል ብምሉእ ንሪኦ ዘለና ኣብዚ ክዛረብ ይኽእልን ግን ካብኡ ከዓ ብዝያዳ ዝበለፀ ንሕና መሕደሪ ናይቲ ቅዱስ ከም ንኸውን መንፈስ ቅዱስ ኣባና ከም ዝሓድር ምክንያቱ እዚኣ ዘይትንቀሳቐስ መቅደስ እያ እዚኣ ንሕና ከዓ ንንቀሳቐስ መቅደስ ንሕና ንንቀሳቐስ መቅደስ እዛ ህንፃ እዚኣ ከዓ ወይ ድማ እዛ ቅድስቲ ቤተክርስትያን ኢልና ክንፅዋዓ ፀናሕና ከዓ ክትንቀሳቐስ ዘይትኽእል ኣብዚኣ መፂና ንሕና ጸሎትና ምህልላና መስዋዕትና ንዕርገላን ናብ ኣምላኽ ተኣኪብና እቲ ሶሻል ወይ እቲ ወርሽፕ ንገብረላ ተኣኪብና ብሓንሳብ ናይ ሓባር ጸሎት ናይዞም ኩልና ኣብዚ ተኣኪብና መፂና ጸሎት እንጽሊ ንዕርገላ ቦታ ትኸውን ማለት እዩ። ሕጂ እታ ፍልይ ዝበለት ግን ምሳና ንሕና ንስኻ ንስኺ ኣነ ኩልና ቤት መቅደስ ኣምላኽ ኢና። ሕጂ እታ ንፍልልየን እንታይ ኮይኑ ኣሎ ንሕና ንንቀሳቐስ ኢና ኣብዚኣ ክንፅሊ መፂና ኣለና ካብዚኣ ከዓ ንገዛና ክንከይድ ኢና። ስለዚ ተንቀሳቃሲ ቤት መቅደስ ስለ ዝኾንና ነዛ ተንቀሳቃሲት ቤት መቅደስካ ከመይ ጌርና ክንሕዛ ከም ዘለና ኣብዚ ክንርኢ ኢና ማለት እዩ። ምክንያቱ ነዛ ቅድስቲ ቤተክርስትያን ኢልና ዝፀዋዕናያ ኣብዚ ምስ መፃና ክንገብሮ ዘለና ክንሰርሖ ዘለና ክንኮኖ ዘለና ብዙሕ ነገራት ርኢናዮ ዘለና ማለት እዩ። ስለዚ እምበኣር ነዚ እንድሕር ርኢና ነዚ እንድሕር ኣፅኒዕና ነዛ ተንቀሳቐሲት ዝኾነት መቅደስ ልብና ንሕና ኣነ ኩልና ተንቀሳቐስቲ መቅደስ ኣምላኽ ኢና። ኣምላኽ መንፈስ ኣምላኽ ኣባና ዝሓድር ኣምላኽ መሪፅና መቅደሱ ንክገብረና ከምቲ ቃሉ ናይ ሃርያ ቅዱስ ጳውሎስ ክንብቦ ዝፀናሕናን ማለት እዩ። እምበኣር ነዚ መንፈሳዊ ስምምዕ ናብቲ ናይ ዓለማዊ ኣተሓሳስባ ክንቅይራ የብልናን። ቅንኢ ትዕቢት ስስዐ ካብ ውሽጥና ኣውፂና ክንድርብዮ ክንክእል ኣለና። ምክንያቱ እዚ ኩሉ ነገር ኣብታ ንሕና ተንቀሳቃሲ መቅደስ ኣምላኽ ኢና እንዲና ኢልና ዘለና ተንቀሳቃሲ መቅደስ ኣምላኽ እንድሕር ኮንካ እዚ ክጥቀስ ዝፀንሐ ናይ ትምኒታ ስጋዊ ትምኒት እቲ ጽልኢ ቅንኢ ትዕቢት ስስዐ ቦታ የብሉን ማለት እዩ። እጂ ምናልባት ሰባት ስለ ዝኾንና ከምዚ ኮይና ከምዚ ንኸውን ከምዚ ንገብር እንዳበልና እንዳተተላልና ከይንኸይድ መታን እዚአን ቦታ የብለንን ማለት እዩ። ምክንያቱ ከምቲ ክርስቶስ ነታ ቤተ መቅደስ ዘፅረያ ንሕና ከዓ ንልብና ብንስሓ ጌርና ካብቲ ርክሰት ናይ ስጋን ወይ ድማ ርክሰት ናይ ዝዓለም እዚኣን ከነንፀሃ ይግብአና ይሁን ማለት እዩ። ከመይ ጌርና ኢና ንከናኸና ኣሎ ሕጂ ከመይ ጌርና ኢና ክንሕዛ ንኽእል ብኸመይ መገዲ? ቀዳማይ ነቲ ናይ ኣምላኽ ቤት ዝኾነ ክብሪ ክህልወና ክኽእል ኣለዎ ከነኽብር ኣለና።
ናብ ቤት ኣምላኽ ክንኣቱ ከለና ብፍርሓትን ብረዓድን ክንኣቱ ክንክእል ኣለና ምክንያቱ ኣብ ቅዳሴና ምስቶም ብፍርሓትን ብረዓድን ዘመስግኑኻን ዘገልግሉኻን ቅዱሳት መላእኽቲ ሕብረት ክህልወና ግበር ሕብረት ከም ዘለና ሎምን ኩሉ ሰዓን ንዘለዓለም ዓለም እንዳበልና ኢና ኣብቲ ናይ ቅዳሴ ንገብሮ ማለት እዩ እምበር በዚ መገዲ እዚ ክንሕልዋን ክንከናኸናን ንገዛእ ርእስና ቤተ ክርስቲያን ቤት ጸሎት እያ ናይ ዘረባን ናይ ሰሓቕን ናይ ካልእ ዘየድሊ ነገራትን ኣይኮነትን ንሕና እውን ተንቀሳቐሲ መቅደስ ኣምላኽ ከም ምዃንና መጠን ኣብ ህይወትና ክንሕዞ ዘለናን ክንኮኖ ዘለናን ክንርዳእ ክንክእል ኣለና ማለት እዩ እቲ ካልእ ከነቋርፆ ዘለና avoid idle talks ቁም ነገር ዘይብሉ ዋጋ ዘይብሉ ንዓና ንበረኸት ክኾነና ዘይኽእል ዘረባ ጠጠው ከነብል ይግባአና እዩ ማለት እዩ ካልእ እዛ ናይ ኣምላኽ ገዛ ወይ ድማ ቤት ኣቦይ ዝበላ ክርስቶስ ቅድስቲ እያ ኣብዛ ቅድስቲ ስፍራ እዛ ህይወትና እውን ቅድስቲ እያ ንኣብን ወልድን ንመንፈስ ቅዱስን መሕደሪ ክትከውን ዝተመርፀትን ዝተሓርየትን ቦታ እያ ብኡ መንፅርን ብኡ መሰረትን ንሕና ኸ ኣብቲ ቅዱስ ዝኾነ ነገር ክንሳተፍ ኣብቲ ቅዱስ ዝኾነ ነገር ከነተኩር ኣብቲ ቅዱስ ዝኾነ ነገር ንኽንመጽእ ቆሪፅና ብትብዓት ክንብገስን ክንከይድን ይግባአና እዩ ማለት እዩ ካልእ እቲ ቃል ጎይታ ክንርድኦ ይግበአና ቃል ጎይታ ክንርድኦ ይግበአና እዩ ከምቲ ንሱ ቤት ኣቦይ ቤት ጸሎት እምበር ቤት ዝሽቅጡን ዝሸጡን ዝልውጡን ኣይኮነን ዝበሎ ነታ ቅድስቲ ዝኾነት ሰብነትና ድማ በዚ ብቅድስና ብጸሎትን ብንስሓን ብቁርባንን ብኩሉ እቲ ቅዱስ ዘበለ ነገር ከቢብና ክንሕዛን ክንሪአን ይግባአና እዩ ማለት እዩ እምበኣር ነዛ ቤተ ክርስቲያን እዚኣ ብተወፋይነት ንገዛእ ርእስና ብተወፋይነት ንኣምላኽ ጥራሕ ካብ ኩሉ ናይ ዓለም ነገር ነፃ ብምዃን ካብቲ ዓለማዊ ዝኾነ ጽልእን ባእስን ቁጣዕን ጭንቀትን መከራን ሕሰምን ወፂና ንገዛእ ርእስና ብምህናፅ ኣብታ ቅድስቲ ዝተባህለት ቦታ ብምምጻእካ እቲ እንገብሮ ነገር ኩሉ ነገር ክሰልጠናን ክቐንዐናን ማለት እዩ ንኣምላኽ ብሓባር ኮይንና ንኣምላኽ ብሓባር ኮይንና ክንጽልን ክንልምንን ኣብ ንእከበሉ ኣዝና ምትእኻብና ንምንታይ ከም ዝተኣከብና ንምንታይ ከም ዝመጻና ክንፈልጥን ክንርዳእን ይግባአና እዩ ማለት እዩ ከመይ እንዳበልና ክንጽልቕን ወይ ድማ ክንጽውዖ ክንክእል ኣለና ኦ ጎይታ ከምታ ነታ ናይ ኢየሩሳሌም መቅደስ በኣካል ተረኺብካ ዘንጻሕካያ ዝቐደስካያ ንህይወትና ድማ ከምኣ ግበረልና ነዛ ተኣኪብና እንጽልየላ ዘለና ቅድስቲ ስፍራ ድማ ከምኡ ግበረልና ኣጽርየልና ንልብና ኣጽሪ ካብ ኩሉ ስጋዊ ዝኾነ ኣተሓሳስባን ዓለማዊ ዝኾነ ረብሓ ዘይብሉ ነገርን ዓቅበናን ሓልወናን ካልእ ነዛ ቤት እዚኣ ነዛ ኣካልና ንልብናን ነዛ ተኣኪብና እንጽልየላ ዘለና ስፍራን ብጸሎትን ብቅድስናን
عقبنان حلولنا ندابلنا نخنكيد مالتي اما داتا بناي قدوس يوحنس افورق كنكيدنا قدوس يوحنس افورق انتاي للو ناب بيت كريستيان كتاتو كلغا ناب بيت نغوس تاتو كم زلغا حسب تردع اصنع استوعل ابو ابا ابتازاتها بيت نغوس نابت رويال بليس ወይ ድማ ናብቲ ናይ ንጉስ ቦታ ናይ ንጉስ ገዛ ተኣትኹም ዘለኻ ኣብኡ ዘይጠቅም ዘረባ ወይ ድማ ዋጋ ዘይብሉ ነገር ኣይፍቀድን ብኡ ተመሳሳሊ ናብ ቤተ ክርስቲያን ክትኣትኹ ከለኻ ነዚ ነገር እዚ ክትርድኦን ክትሕዞን ይግባእካ ንሳ ናይ መላእኽቲ ኣገልግሎት ዝሓብሩላን ዝመጹላን بفرحاتن برعدن زقومولا أكالاويت ودما زقومت هنسا حجي بخلت نجار نزا تأكيمنا الله زلنا صفران نجزاء رأسنا هن مالتي أنا ها منفس قدسنا أنا ها محضر منفس قدسنا أنت هارك رسول سون زبالون مالتي اتغنو أبزا تأكيمنا الله زلنا صفران زفصم مستر سماوي مس سماوي متحاز الله ولا نرنا لبنا وين كومو مالتي لبنا كنكفت كلنا لبنا كننصح كلنا املاخ ابانا مسيو يحدر انبار نزي اكالاوي نصحنان قدسنان بتنحنا انغبرو نجر كنركسو يبلنا انا اتبلتنا قدوس يوحنس افورق نعا نمتقلال نزاكل ابزابيت زي اخن مس كلنا ارغاغصانا كفبالانا اسغاغدانا اتساسانا كله بتكاهنون نبزابيت مقدس كاتو خلو يا التر كميلي اتو كميلي وص انتاي يقبر انتاي كبلالو نقول نجر زتقالل يخول مات بو منصر نحنا وين هيوتنا ابلبنا كمتي لبي نا كل مأكبي زغنت ابلبنا انتاي نأكب انتاي نحز انتاي نقبر اصرينا كنفلت يقبعنا ايماتي ويتنان مدحينان إيسوس كريستوس نقول نجر ذهابنا زنجرنا زمهرنا ارآيا زغننا قدسان كنا نعو النبكع بسمو تصوعنا ينامو نعو زبكع فري اندافرانا خنبر لومي بزعلة زيا قدس ياريد بزسيمو سيامي مكراب بيت صالوت تباهيلو تخابتن سنابتي تفلطلن تسوعلن سلازغني بزا قدس معلت زيا أبتقدس سفرة مسئنا نتقول نجر كنجبرن كنسرحن صقا قويتانان مدحينان يسوع كريستوس أبزي أبصحنا إمو بحجون كابد وصينا كزانا خنكيد ناب نتفتاتنا سرحتنا نخنكيد بصقان برديئتن أملاخ نقولو خانعلنان كسلطنان نزي حزنا زلنا ناسواي بسلام كفصمنا قدوس فقاد يكون بسم آبن ولدن منفس قدسن حد أملاخ آمين